ሰላም፣ ከመይ ትኾኑ ጋይስ? ሎማዓንቲ እስኪ ሕጽር ዝበለ ብዛዕባ ውዕሎ ቱር ዲ ፍራንስ ዝምልከት ክንርኢ ኢና። መበል 17 መድረኽ ቱር ዲ ፍራንስ ሎማዓንቲ ተኻይዱ ኣሎ። ፍላት ስለ ዝነበረት ወይ ንበዓል ቢንያም ትጥዕም ናይ ጎልጎሎ ነይራ፣ 160.4 ኪሎ ሜተር ዝሸፈነት እያ ነይራ እውን። ስለዚ ኣብዚኣ ኻኒ ኣብ ግሪን ጀርዚ ለውጢ ክትገብር ትጽቢት ተገይሩላ ነይሩ እዩ ማለት እዩ፣ ወይ ከዓ እቶም ናይ ቮላቲስታ ከም ዘዕወቱላ ፍሉጥ እዩ ነይሩ። ስለዚ ኣብዛ መድረኽ 20 ነጥቢ ተውህብ ዝነበረት ናይ መጀመርያ ቮላታ ኣብርሃምሰን እዩ ተዓዊትላ። እቶም ሃዲሞም ዝነበሩ መጀመርያ ወይ ቀዳሚቲ ግሩፕ ዝነበሩ እሶም እዮም ተዓዊቶምላ ማለት እዩ። ኣብዚኣ ኻኒ ኣብርሃምሰን 20 ነጥቢ ክወስድ ክኢሉ ኣሎ። ቢንያም ኣብዚኣ 10 ነጥቢ ወሲዱ፣ ሚላን 11 ነጥቢ ወሲዱ ማለት እዩ። ቢንያም ሻድሻይ ብምውጻእ እዩ ኣብዚኣ 10 ነጥቢ ወሲዱ። ድሒር ኣብ ዝነበረት ናይ መወዳእታ ቮላታ ኻኒ እቶም ሃዲሞም ዝነበሩ ብምልኦም ብሓንሳብ ክእከቡ ክኢሎም ማለት እዩ፣ ወይ ከዓ ኣብ ሓንቲ ጉጅለ ኮይኖም። ስለዚ ካብዚኦም እቶም ቮላቲስታት ሚላን ወይ ቢንያም ዝኣመሰሉ ክዕወቱላ ኢኻ ትጽቢት ትገብር ነይርካ ማለት እዩ። እንተኾነ ግን ከም ትሪእዎ ዘለኹም ዝናብ ዝበዝሖ፣ ጠሊ ዝነበሮ ኩነታት ኣየር ስለ ዝነበረ ንኸይወድቁ እውን ትፈርሕ ነይርካ ኢኻ። 1 ኪሎ ሜተር ክተርፎ ከሎ ዓባይ ጉጅለ መውደቕቲ ኣጋጢምዋ፣ ቢንያም ከኣኒ ካብዞም ዝወደቑ ኮይኑ ኣሎ ማለት እዩ። ኣብ ጸጋማይ ጎኑ ከም ዝተሃሰየ ይረአ ነይሩ። ድሒሩ ናብ ቮላታ ክኣቱ ከሎ እውን ከምዚ ምስሊ ትሪእዎ ዘለኹም ጸጋማይ ጎኑ ዝተሃሰየ ይመስል ነይሩ። ግን ተሲኡ ቮላታ ክውድኣ ምኽኣሉ ከኣኒ ሓደ ዘሐጉስ እዩ ማለት እዩ፣ ወይ ከዓ ደሓን ከም ዘሎ ክትርዳእ ትኽእል ኢኻ ማለት እዩ። ስለዚ ቢኒ ወዲቑ ኣሎ። ናይዛ መድረኽ ዕዉታት ከኣ እቶም ኣብ ቅድሚት ዝነበሩ ዘይወደቑ ክኾኑ ክኢሎም ኣለዉ። ካብኣቶም ከኣ ሚላን ቀዳማይ ኮይኑ ኣሎ ማለት እዩ። ሚላን ናብ 312 ነጥቡ ኣደይብዎ ኣሎ፣ ወይ ከኣኒ እዛ ቀጠልያ ማልያ ኣውሒስዋ ኣሎ ማለት እዩ። ሚላን ብ312፣ ከምኡ እውን ታዴ ፖጋቻ ብ240 ይመርሑ ኣለዉ። ቢንያም ከኣ 179 ብምዃን ይመርሑ ኣለዉ ማለት እዩ። ኣብ ቀጠልያ ማልያ እዚኦም ቀዳሞት ኣለዉ። ኣብ ብጫ ማልያ ከኣኒ ታዴ ፖጋቻ ስቲል ቀዳማይ ኣሎ። ድሕሪኡ ቬንጌጋርድ ካልኣይ ብምዃን ናብ 18 መድረኽ ክኣትዉ እዮም ማለት እዩ። ኣብ ኣንበሳ ዓቐብ እውን ታዴ ፖጋቻ እዩ ሕጂ እውን ዝመርሕ ዘሎ ብ60 ወይ ከዓ ማዕረ ነጥቢ ኣለዎ ምስ ማርቲነዝ። ታዴ ፖጋቻ ከምኡ ማርቲነዝ 60 ነጥቢ ኣለዎም ማለት እዩ። ስለዚ መበል 18 መድረኽ ጎቦታት ዝበዝሖ እዩ ክኸውን። ኣብ ብጫ ማልያ ከምኡውን ኣንበሳ ዓቐብ ለውጢ ክትገብር ትኽእል እያ። ከምዚ ትሪእዎ ዘለኹም ሰለስተ ጎቦታት ደይብካያ ኣብቲ ናይ ቮላታ ክትበጽሕ ዘለካ ማለት እዩ። ስለዚ ሰለስተ ዓበይቲ ተረርቲ ዓቐበታት ኣለዎም ማለት እዩ። እታ ናይ 20 ነጥቢ እተውህብ ግን ኣብ መጀመርያ ዘላ እዛ ቮላታ ማለት እዩ። ስለዚ ቢኒ ቅልጡፍ ምሕዋይ ክገብረሉ፣ ኣብዚኣ ከዓ ብሰላም ክውድእ ንምነየሉ።